በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ማምላኬ አንደበት ኩነኒ ትሕትና ሕይወት ቅዱሳን ሓደ ጊዜዩ አባ ዮሐንስ ሓጺር ናብ ቅድስቲ ቤተ ክርስቲያን ክጸሊ ምስከደ ሓደ ዓብይ አቦ ረኸቦሞ ከምዚ ድማ በለው አንታይ ግናይ ጭፍሎ ሕጂ እዋን ጸሎት ድዩ እንተ ክትገብር መጽእካ ናብ ቤትካ ተመለስ በለው። ንሱ ኸዓ ሓንቲ ዘረባ እኳ ከይመለሰ ናብ ቤቱ ተመልሰ። እቲ አቦን ምስኡ ዝነበሩ ካልኦት ሰባትን ድማ ብዘይ ምምላሱ ኣዝዮም ተደነቑ። እንታይ ከም ዝገብር ምእንቲ ክርእይዎ እውን ደድሕሪኡ ተኸተልዎ። እንተኾነ ቅዱስ ዮሐንስ ሓጺር ናብ ቤቱ ምስ ኣተወ እታ ቤት ድማ ሃገግ ብዝብል ዕጣን ተመልአት። እቶም ደድሕሪኡ ዝተኸተልዎ ሰባት ድማ ኦ ዮሐንስ ተጠንቀቕ፣ መንፈስ አምላኽ ነቶም ቅኑዕ ልቢ ዘለዎም ሰናይ ነገር ኣይከልኦምን እዩሞ ዓርኪ ፍቑር ወዲ አምላኽ ምእንቲ ክትከውን ኩሉ ጊዜ ብኩለንተናኻ ትሑት ኩን ዝብል ድምፂ እግዚአብሔር ሰምዑ። ዮሐንስ ሓጺር ከዓ አሜን ሃሌሉያ ክብርን ምስጋናን ነቲ ኩሉ ዝኽእል አምላኽ ንሕጅን ንዝመጽእን ዘለዓለም ንዝነብር ይኹን አሜን እናበለ የመስግን ነበረ። እቲ አቦን እቶም ምስኡ ዝነበሩ ሰባትን ድማ በቲ ዝረአይዎን ዝሰምዕዎን እናተገረሙ ንአምላኽ አመስግንዎ። ብድሕሪኡ ነቲ ቅዱስ አቦ ንቅዱስ አባ ዮሐንስ ሓጺር ብኽብሪ ናብ ቤተ ክርስቲያን ወሰድዎ። ንሓድሕዶም እውን ዮሐንስ እሲ ካብ ኩልና ንላዕሊ ጸጋ ዝተዓደለሉ ምኽንያት ንጹሕ ድንግል ስለ ዝኾነ እዩ ድማ ይብሉ ነበሩ። አሜን። እግዚአብሔር አምላኽ ናይ ቅዱስ ዮሐንስ አቦና ትሕትናን ተኣዛዝነትን ይዓድለና። ጸሎቶምን በረኸቶምን ረድኤቶምን ድማ ይኽፈለና። አሜን። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለዕፀ መስቀሉ ክቡር አሜን።